ኤሪ ክላሲክ፣ ኤሪ ክላሲክ። መደባት ኤሪ ክላሲክ ኣብ ምክትታል ትርከቡ ክቡራን ተኸታተልትና፣ ደጊምና ደጋጊምና እንቋዕ ናብዚ ክቡር በዓል ትንሳኤ ብሰላም ኣብጽሐና እንዳበልና፣ ሎሚ ድማ ብምኽንያት እዚ በዓል ሓደ ዕዱም ሒዝናልኩም መጺና ኣለና። ናብዚ ዕዱም እምበኣር ጥራሕና ኣይንኸይድን ኢና። ከምዚ ንሪኦ ዘለና ንሕሩድ ዝኸውን ጤለ በጊዕ ኩሉ ሰብ ክገዝእ ሸወንወን እዩ ዝብል ዘሎ እሞ፣ ንሕና ድማ ዕዳጋ ከመይ ኣሎ ክንሪኦ ኢና። ሰናይ ምክትታል። ክቡራን ተኸታተልትና፣ ከምዚ ትሪእዎ ዘለኹም ኣብ ዕዳጋ ኣባጊዕ ኢና ዘለና። ሕጂ ድማ ከመይ ኣሎ እዚ ሃዋህው ክንሓቶ ኢና። ሰላም፣ ከመይ ውዒልና? ደሓን ዶ? የለ። ከመይ ኣሎ እዚ ሃዋህው ናይ ዕዳጋ? ሃዋህው ማሻላ ኣሎ። ኣራይ ሳም፣ መጀመርታ ከመይ ኣሎ እዚ ሃዋህው ናይ ኣውደ ዓመት? ደሓን እዩ፣ ጽቡቕ። ኣብኡ እንታይ ደኣ እሞ ኢልካ ቁሩብ ኸብሩ እምበር ደሓን እዩ እቲ ዕዳጋ ደኣ። ካብ ናይ ካልእ ዓመት ሕጂ ኸቢሩ ዶ ወላ ከመይ ኣሎ እቲ? እወ፣ ኣብኡ እሱ እዩ እንታይ ደኣ ካብ ናይ ካልእ ዓመት ቁሩብ ፍልይ ይብል እምበር ደሓን እዩ። ዳርጋ ካብኡ ደኣ ፍልልይ የብሉን። እሺ ዶ? እወ። ጽቡቕ በጊዕ ዝበሃል ከ እንታይ እንታይ ተለዎ እዩ? እዚ ጽቡቕ ገለ ርኣዮ ምሽ በሃል እዩ? ኣሃ፣ ደይሸረፈ፣ ብፍላይ ልስሉስ ኣብ ንኡስ ዕድመ ደሎ እንተ ደኣ ኮይኑ፣ እዚ ጽቡቕ በጊዕ ትብሎ። እምበር ሓፈሻዊ ኩሎም ጽቡቓት እንድዮም። ያው እቲ ደይሸረፈ ግን ስጋ ንኽልስልሰልካ ጽቡቕ ይበሃል። እስኪ እሞ ክንርኢ። እዚኣ ሕጂ ክንደይ ትበጽሕ ኣላ? እዚኣ ሕጂ ክልተን ክልተን ትበጽሕ ኣላ። እዚኣ? እዚ ኸዓ 18። ኣይከበረን? ዕዳጋ እዩ። ከምኡ እዮም ዘለዉ፣ ከቢሮም ከቢሩ። ንባዕልና ኣብ ከቢሮም። ዘለለይ እዚኣ ክወስዳ እየ። ከቢሮምና እዮም ዘለዉ። ኣይጎድልን፣ መወዳእታ እሱ እዩ። በቃ በል ደሓን ክወስዳ እየ። ሕጂ በል ብምኽንያት እዚ በዓል ርሑስ በዓል፣ ርሑስ፣ እንቋዕ ናብዚ በዓል ብሰላም ኣብጽሐና ትብሎም ፈተውትኻ ኩሎም። እዋእ፣ ብሓፈሻዊ እዚ ኩሉ ህዝቢ ኤርትራ፣ ብዓቢኡ ከኣ ስድራ ቤተይ ርሑስ ኣውደ ዓመት እብሎም። ኩሎም ፈተውተይን መቕረብተይን ከኣ ርሑስ ኣውደ ዓመት እንዳበልኩ እየ። እንኳዕ ከኣ ብሰላም ኣብዚ ኣብጽሓና። ንዓመታ ከኣ ከምዚ እዋን ኣርእየና። ኣሜን፣ ኣሜን። እወ። እዚ ደይሸረፈ ይበሃል። እቲ በጊዕ። ጽቡቕ በጊዕ እዚኣ። ብጣዕሚ። ኣዝዩ ጽቡቕ በጊዕ ዝበሃል እዚ እዩ። ኦኬ። ኣራይ፣ ቴንክ ዩ። የቐንየልና። መርሓባ። ርሑስ ኣውደ ዓመት። ርሑስ ኣውደ ዓመት። ርሑስ። ያ። እሺ፣ ሰላም። ሰላም። መን ክንብል? እስጢፋኖስ። ከመይ ኣሎ እሞ ሃዋህው ናይ ዕዳጋ? ዕዳጋ ጽቡቕ እዩ ዘሎ። ዝጠዓቀ ሰብ ብዙሕ እዩ ዘሎ። ጥሪት እውን መሊአን ኣትየን እየን ዘለዋ። መሊአን፣ እወ። ዕዳጋ ግና ክቡር እዩ ዘሎ። ከቢሩ ዶ? እወ። እሺ፣ ዮሃና ትብልዎም እስከ በዚ ምኽንያት እዚ ዕድል ክበኩም። ንኹሉ ህዝቢ ኤርትራ ርሑስ ኣውደ ዓመት ዮሃና ንብሎም። ንመንግስትና ድማ ዕድመን ጥዕናን ይሃብኩም ንብል። ንክብሪ ሰራዊት፣ ንሰራዊትና ከኣ ኩሎም ኣብ ዘለዎ ኣምላኽ ምሳኹም ይኹን ንብሎም። ርሑስ ኣውደ ዓመት ይግበረልና። ኣሜን። ኣሜን። ርሑስ ኣውደ ዓመት። ርሑስ ኣውደ ዓመት ኣቦ። ዕዳጋ። ደሓን ዶ? ጸገም የብሉን። ወይ ደሓን እዩ። ከመይ ኣሎ? ከቢሮም ድዮም ወላ? ዋ፣ ከቢሮም እምበር እዚ ሸውዓተ እንዲህ ይበልናኹ። እዋ፣ ከቢሩ። እወ፣ ከቢሩ ጥራሕ ድዩ? መውዓሊ ኢና እምበር። እዋ። መውዓሊ። እሺ፣ ወይ ዮሃና ትብሎም እስኪ ዕድል ክበክል። ወይ። ዮሃና። ኣንተ ብሩኽ ኣውደ ዓመት ይግበረልና። ኣሜን። ጠጥዕሙ ሓሓጎሱ በብርሃን ይሃበና። ኣሜን። ንዓመታ ከምዛ ቅነ ኸዓ ብሰላም የራኽበና። ኣሜን፣ ኣሜን። ብዓድን ብበረኻን የሐጉሰና። ኣሜን። እሺ፣ ርሑስ ኣውደ ዓመት ማማ። ቴንክ ዩ። ኣሜን፣ ኣሜን። ዕዳጋ በጊዕ እምበኣር ከምዚ ክትዕዘብዎ ዝጸናሕኩም ብሰብ ኣዕለቕሊቑ እዩ ዘሎ። ኣብ ሹቕ ድማ ከመይ እዩ ዘሎ እቲ ሃዋህው ብሓንሳብ ክንሪኦ ኢና። ምሳና ጽንሑ። ሰላም፣ ከመይ ውዒልና? ርሑስ ኣውደ ዓመት። ኣሜን ኣሕቢሩ። ከመይ ኣሎ እዚ ሃዋህው ናይ ዕዳጋ? ጽቡቕ፣ ኣምላኽ ይመስገን። ካርተሊና ኣሎ ዶ? ነዚ ናይ በዓል ዝኸይድ? ኣሎ፣ ናይ ኣሎ። በዓል ትንሳኤ። ኣሎ፣ ኣለና። እሞ ሓንቲ ክትቀርብለይ። እሺ። እሺ፣ እዛ ጽብቕቲ። ከመይ ኣሎ ዳና? ጽቡቕ፣ ኣምላኽ ይመስገን። በዚ ምኽንያት እሞ ዮሃና፣ እንኳዕ ናብዚ በዓል ብሰላም ኣብጽሐና ትብልዮም ፈተውትኺ ዕድል ክበኪ። ኦኬ፣ ንኹሎም ስድራ ቤተይ ንኹሉ ህዝቢ ኤርትራ እንኳዕ እዚ ኣብቅዓና። ንዓመታ ከምዚ እዋን ግበረልና ይብል። ኣሜን፣ ኣሜን። እሺ። ሰላም፣ ከመይ ውዒልና? ርሑስ ኣውደ ዓመት። ከመይ ኣሎ እዚ ሃዋህው ናይ ዕዳጋ? እሺ፣ ጨና በሊ ክተርእይኒ ኢኺ። ጥዕምቲ ጨና ንጊፍት ትኸውን እያ። ኣስበርቲዓ። ንጊፍቲ ኤናይ ጨና ቀንዲ ዝምረጽ? ሼክ ዶ? እዚኣ ክትገብርለይ ኢኺ። ክንደይ ዋጋ? መወዳእታ ናይ ኣውደ ዓመት። እሺ፣ ጥቕልለይ በሊ። እወ፣ ናይ ጊፍት። እሺ። 30። እሺ፣ ቴንክ ዩ፣ የቐንየልና። ርሑስ ኣውደ ዓመት። ሰላም። ሰላም። ከመይ ውዒልና? ባይ። ርሑስ ኣውደ ዓመት። ነናይ ሓሙሽተ በሊ፣ ክልተ ክትገብርለይ። ትውስኽለይ ዲኺ ናይ ኣውደ ዓመት ንእሽቶ? እሺ፣ ቴንክ ዩ። ቴንክ ዩ። ርሑስ ኣውደ ዓመት። እምበኣርከስ ክቡራን ተኸታተልቲ ኤሪ ክላሲክ፣ ዘድልየና ኣስቤዛ ገዛዚእና፣ ሕጂ ናብቲ ዕዱም ጋሻና መጺና ኣለና። ናይ ሎሚ ዕዱም ጋሻና እምበኣር ውሩይ ስነ ጥበባዊ፣ ደራስን ዳይሬክተርን ከምኡ ድማ ተዋሳኣይን እዩ። ብሓንሳብ ንርኣዮ። ንዕናይ። መን? ኣራይ፣ መጽእ ኣለኹ። ሰላም። ሰላም። ርሑስ ኣውደ ዓመት። ኣሕቢሩ ርሑስ ኣውደ ዓመት። ደሓን ዶ? ከመይ ኣለኺ? ከመይ? ደሓን ዶ ኣለኺ? ኣውደ ዓመት ከመይ ኣሎ? ዋ፣ ናበይ ደኣ ደልዩ? ናብኡ ከምዚ ከይተረዲእዎ። ኖ፣ ኖ። ገዛ ተጋጊኺ ኣለኺ። ኖ፣ ኖ፣ ኖ። ናብዚ ኢና። ኖ፣ ኖ። ናብዚ ኢና። ተጋጊኺ ኣለኺ ገዛ። ኖ፣ ኖ፣ ናብዚ ኢና። እንዳ መን ደሊኺ? እዋ፣ ናብ መምህር ወጊሕ ደሊና። ናባ ተጋጊኺ ኣለኺ። እዋ፣ መን ዲኹም ንስኹም? ኣነ መምህር ወጊሕ። እዋ፣ እሞ ጽቡቕ ኣለኹ። እዋ። እወ። ጽቡቕ ኣለኺ ናብዚ? እወ፣ ናብዚ። ብሓቂ? ብሓቂ። እሺ፣ ርሑስ ኣውደ ዓመት። ከመይ ኣሎ ኣሕቢሩ በሊ፣ ቴንክ ዩ በሊ፣ ቴንክ ዩ ብጣዕሚ። ናባና እዩ ዝበጊዕ? ናባ። ዋ። ቴንክ ዩ በሊ፣ ቴንክ ዩ፣ ቴንክ ዩ። ጽቡቕ በጊዕ ዶ መሪጽና? ብጣዕሚ ጽቡቕ፣ ጽቡቕ። እዋይ፣ በሊ ነታ ሰበይተይ ከኣ ሳርፕራይዝ ክንገብራ። ሳርፕራይዝ ክንገብራ። እሺ። ኣራይ በሊ። ዓጽዋ እሞ እዚኣ። ዋይ ብሩኽ ኣውደ ዓመት። እንታይ ከመይ ዝበልዎ ሰናይ መዓልቲ። ንዓበል በጊዐይ። ቴንክ ዩ፣ ቴንክ ዩ፣ ብጣዕሚ ኢና ነመስግን። ርሑስ ኣውደ ዓመት ከኣ ንዓኺ። ዋዕ። ብጣዕሚ እየ ተሓጒሰ ዘለኹ በቃ። ፈለግ። ፈለጊኖ ፍቅር። ንዕስከ ንዒ፣ ሎማዓንቲ ጥዑም መዓልቲ እዩ። ተሐጎሲ እንዲኺ ከም ሎማዓንቲ ኣለኪ በጊዕ፣ በጊዕ ኣምጺኣትልና እዛ ሓብትና። ሰዓምያ እስኪ። ጽቡቕ ጌርኪ ሰዓምያ ናይ በጊዕ። ናይ በጊዕ። ሳርፕራይዝ ገይሮምና በቃ በጊዕ ዝናለክ። ገርመኪ እዩ። እንታይ ቤተሰብ ዋላ እንታይ? እዋ፣ ሳርፕራይዝ ገብሩና ኣለዉ። ቴንክ ዩ። ለትኪ እዛ ሓፍትና ሒዛቶ መፅያ፣ ብጣዕሚ እንዳመስገና ንዓኺ ከዓ። ቴንክ ዩ። ሓራይ፣ እሺ። ኣየኖት ቻነል ኢኹም? ኤሪ ክላሲክ። ኤሪ ክላሲክ። ሳርፕራይዝ ዝገበርና። ኦኬ። ኤሪ ክላሲክ ኢና። ኤሪ ክላሲክ። ባ፣ ኣብ ዘለኹሞ በሉ ተሓጎሱ። ኤሪ ክላሲክ። ዘይሓሰብናዮ በጊዕ ዱብ ኢልና ኣሎ። ንዓኹም ከዓ ዋላ ብዕራይ ሳርፕራይዝ ግበርኹም። ቴንክ ዩ፣ ቴንክ ዩ። ቴንክ ዩ፣ ማራ ቴንክ ዩ። በሊ ኸ ኣስረ እዚ። እተዋ፣ እተዋ፣ እተውያ። ኣበጊዐ። ሰይ። ኣውደ ዓመት ንዓና ዝኸውን ዓመት ይምፀና። ደጊምና ደጋጊምና እንቋዕ ናብዚ ክቡር በዓል ብሰላም ኣብጽሐና እንዳበልና፣ እምበኣርከስ ሎሚ፣ ናይ ሎሚ ኣውደ ዓመት ምስ ክቡራት ዕዱማትና ኢና ከነሕልፎ መጺና ዘለና። ኣውደ ዓመት እሞ ከመይ ኣሎ? ብጣዕሚ ጽቡቕ። ብጣዕሚ ጽቡቕ፣ ሃለክ ብላዕ ወስተ። ከመይ ኢኹም ተሕልፎ ቅድሚ ሕጂ? ኣውደ ዓመት ንቤተይ እስከ ተዛረባ ናባኹም። ናባኹም ደኣ። ንቤተይ ደኣ። ተዛረቡ። ንቤተይ ተዛረባ። ኣውደ ዓመት ጽቡቕ። ኣውደ ዓመት ንዓይ ማራ እዩ ደስ ዝብለኒ። ብፍላይ ከዓ በዓል ፋሲካ ማለት እዩ፣ ቀሊል ነገር ኣይኮነን። ስለና ክብል ብዙሕ ነገር መስዋእቲ ዝኸፈለልና ኣቦና ብጣዕሚ ኢና ጽቡቕ ነሕልፎ። ጽቡቕ። እንታይ ፍሉይ ዝገብራኸ ካብ ካልእ ኣውደ ዓመት? እዋ፣ እንድዒ ፍልይቲ እያ በቃ ብኹሉ ነገር። ምስቲ ካልእ በዓላት ዘወዳድር ሲ የብላን። ኩሉ ኣውደ ዓመት ከስታይ እንዲ ግን በቲ ኩሉ ነገር ካልኣይቲ የብላን ሓቂ ዘረባ። ናይ ብሓቂ ክቡር በዓል እዩ እዚ። ናይ ብሓቂ ብጣዕሚ። ጾይምና ጸኒሕና ንስዕረሉ እዩ እሞ፣ ከመይ ቀኒኸ ጾም? ብፍላይ ድማ ጾም ሕማማት ከመይ ነይሩ? ምስ ስራሕከ ኣቋሪጽኩሞ ዲኹም? ዋላ ትሰርሑ ነይርኩም? እዋ፣ ንሰርሕ ነይርና ኢና። ደሓን እዩ። ከመይ ከቢድ ዶ? እወ፣ ከቢድ እዩ፣ ግን በቲ ሓደ ወገን ከዓ እንታይ እሞ ንዘን ደይብለን ንሱ እኳ ብዙሕ መስዋእቲ ክንደይ ንስለና ክብል ደሙን ገለን ዝኸስከሰሉ ሲ ንሕና ኣብዚ ዘይጠቕማ ጸይምናስ እንድዒ ጸይሙ ክትብልስ ኣይትኽእልን ኢኻ። ኣነስ እንድዒ ከም ዓቢ ነገር ገይረ ኣይወስዶን እየ። እሺ፣ ወጊሑ ክትጾም ነይርካ ዳ? ዋ፣ ክልቴና ተተሓሒዝና ኢና እዛ ጾም። ጽቡቕ። ሕጂ ኣብ ካልእ ግዜ ሰዓት ኣሎ እንድዩ ከምዚ ምሻሎ፣ ስራሕ ገለ ኣጋጥመና ነይሩ፣ ፊልም ንሰርሕ ገለታት። ኣጋጣሚ ኣብዚ ግዜ እዚ ግን ፊልም ስለ ዘይሰራሕና፣ እቲ ጾም፣ ካብቲ ጥሉል ነገር፣ ካብ ስጋ ድዩ፣ ካብ ጸባን ውጽኢት ጸባን ምጻም ኩሉ ሰብ እዩ ዝጾሞ። ኣዎ። ንሕና እውን ንጾም ኢና። ኣብ ሎሚ ዓመት ግን ብስርዓት ተተሓሒዝናዮ። እንቋዕ ኣብዚ ኣብቅዓና። ኣሜን። ጾም ከዓ፣ እዚ ኣውደ ዓመት እዚ ከዓ ፍልይ ዘብሎ ከዓ እሱ እዩ ማለት እዩ። ብዙሕ በዓላት ኣውደ ዓመት ኣለና። ሃገራዊ በዓላት ኣሎ። እዚ ከዓ ሃይማኖታዊ በዓል እዩ ማለት እዩ። ኣብ ፋሲካ ሲ፣ ጎይታና የሱስ ክርስቶስ ንዓና ክብል፣ ንዓና ንህዝቢ ክርስትያን፣ ንህዝቢ ዓለም ከድሕን፣ ንደቂ ኣዳም ከድሕን ክንደይ መግረፍትን ክንደይ ጸገምን እዩ ወሪድዎ ማለት እዩ። ቅድሚ ናቱ ምምጻእ ከዓ 5500 ዓመት ሰብ ናብ ሲኦል እዩ ዝኸይድ ነይሩ። ዋላ እቶም ነቢያት በልዮም ዝኾነ ናብ ሲኦል እዩ ዝኸይድ ነይሩ። ሓጢኣትና ንኽድምስስ ግን እዚ ኩሉ መከራ ከም ሰብ ኮይኑ ተወሊዱ ድሕሪ 30 ዓመት ከዓ፣ ኣብ መስቀል ተሰቒሉ ማለት እዩ። ስለዚ ንመላእ ህዝቢ ዓለም ብፍላይ ከዓ፣ ኣማኒ ክርስትና ኣብ ዘለኹሞ፣ ኤውሮጳ ዘለኹም፣ ኣሜሪካ ዘለኹም፣ ኣፍሪቃ ዘለኹም፣ ኣብ ውሽጢ ሃገር ዘለኹም ሓይልታት ምክልኻል በዚ ኣጋጣሚ ርሑስ በዓል ፋሲካ ይኹነልና ብል። ንዓኹም ከዓ ኤሪ ክላሲክ ከዓ ሳርፕራይዝ ጌርኩምና፣ ዘይሓሰብናዮ በጊዕ ሒዝኩም መጺኹም፣ ርሑስ ኣውደ ዓመት ኢና ንብል ማለት እዩ። ስለዚ እዚ ጾም እዚ ደበና ዘለዎ ጽቡቕ ኢና ሓሊፍናዮ። ጸሓይ ደሓን እዩ፣ ብዙሕ ሙቐት ኣይነበረን። ኣዋ። ብጣዕሚ ጽቡቕ ጾም ነይሩ። እሺ፣ እምበኣር ደጊመ ርሑስ ኣውደ ዓመት። ወጊሑ ቅድሚ ሕጂ፣ በይንኻ ብስካቡል ኢኻ ኣውደ ዓመት ተሕልፎ ነይርካ። ሕጂ ድማ ኣብ ሓዳር ከመይ እሞ ረኺብካዮ? ከመይ ነይሩ? ከመይ ትፍልልይ እስከ? እዋ፣ እስኮቡሊ ሲ እታ ቀንዲ ተጸጉሞ ኣውደ ዓመት እያ። ኣውደ ዓመት ኣብቲ ካልእ ናይ ጨበረር እንድዩ፣ ኣብ ድላዩ ይሓድር፣ ኣብ ድላዩ ይውዕል። እስኮቡልስ ዋላ ሓንቲ፣ ከም ድላዩ። እሺ። ግን ኣብ ኣውደ ዓመት ማራ እያ ተቐንዝወካ። በይንኻ ምስ ኣርማድዮ ዲኻ ርሑስ በዓል ክትበሃል፣ ዋላ ቡን መን ይቆልወልካ? ከመይ ተሕልፎ ነይርካ? ዋ፣ እዚኣ ማራ እንዳ ሰብ ትኸይድ ገለ፣ ኣብኡ ኢኻ ትውዳእ ዓመትካ፣ ወይ ናብ ቤተሰብካ ትኸይድ፣ እንዳ ሓውኻ፣ እንዳ ገለ። እምበር እሱ እዩ ኸዓ መቐረት ናይቲ ኣውደ ዓመት። ትጨንቐኒ እያ ነይራ፣ እታ ኣውደ ዓመት ዝበሃል። እወ። ክትመጽእ ከላ ወይ እንዳ ሻሂ ቀንፈዘው ትብል። ስለዚ፣ ከቢድ እዩ። ሕጂ ግን ምስ ሰበይትኻ ሓዳር ጌርካ፣ እቲ ዝበለጸ ነገር እዩ። ምዉቕ ኣውደ ዓመት ኢኻ ተሕልፍ። እስኮቡሊ ግን፣ ዋላ እስኮቡሊ ኢሉ ደሪፍላ እንድዩ ቴድሮስ። እንታይ ኢሉ? እስኮቡሊ እዛ ደርፊ ትፈልጥያ? ሕጂሳ ብጣዕሚ ኣነ ሕጂ፣ ወይ ኣብ እንዳ ሻሂ ተራፍድ እሞ ብድሕሩ ሰባት ዝጽውዑኻ፣ "ከመይ ኣሎ ርሑስ ኣውደ ዓመት?" ወይ "ባዕልኻ ርሑስ ኣውደ ዓመት?" ትብሎም ደዊልካ ገለ፣ "በልና ቡን ስተ" ገለ ብሉኻ፣ "ሓራይ።" በቃ፣ ከምኡ እያ ትሓልፍ ነይራ። ኣይተብልን ኢኻ ከማን፣ ኣይተዳግምን ኢኻ። ኣዎ። "ሓራይ ደሓን ክመጻኩም" ትብል፣ ትኸይድ። እሺ። ጂዛ እንታይ እያ ትረኣየካ? ኣዎ። ዋላ በይንኻ እኮ ክትገብሮ ትኽእል ኢኻ። ኣብዚ ትቕርብ፣ እዚ ቡን ትቕርብ፣ ገለ። ግን በይንኻ፣ በይንኻ፣ በይንኻ እዩ። ስለዚ ሲ፣ ሕማቕ እያ ስኮብሊ። ጽቡቕ። እንቋዕ ወጻና ካብ ስኮብሊ፣ እቶም ኣብ ስኮብሊ ዘለዉ ከዓ ብግዜኦምን ሰዓቶምን ክመጽኡ እዮም። ጸገም የለን። ሕራይ። ኣነ ብጣዕሚ ዝሕጎሰሉ ካብቲ ናይ መርዓ ነገር ከማን ካብ ስኮብሊ ብምግልጋለይ ብጣዕሚ ደስ ዝብለኒ። ኣብ ኣውደ ዓመት ከዓ ዝያዳ ተሓጎስካ ይረኣየካ ማለት እዩ። ምስ ሰበይትኻ ቡና እንዳገበረት ኩሉ በቃ ደርሆ ሓሪድካ ድዩ በጊዕ ሓሪድካ በብዓቕምኻ ክግበር ከሎ፣ ስለዚ ብጣዕሚ ደስ ዝብለኒ ማለት እዩ። ስለዚ እቶም ኣብ ስኮብሊ ዘለዉ ኣሕዋትና ከምዚ ከማና ካብ ሲንግል ናብ ዳብል ዝሰጋገሩሉ እዋን መጺኣ ኣብ ደረጅኡ ከምዚ ንብል ማለት እዩ። እሺ፣ እሞ ፈለገይ ደኣ ሽልማት ትግባኣካ እያ። እዋ፣ ካብ ናብራ ስካብል ውፂእኺ ኢኺ እሞ፣ ናይ ብሓቂ። እዚኣ ንዓኺ። ኦ፣ ሽልማትኪ። Thank you, thank you. Thank you. ኣነ እውን ክሽልማ እዩ ዝግባኣኒ። ደሓን ካልእ ግዜ እውን ንወሃሃብ ኢና። ኣብ ኣውደ ዓመት ገለ ጊፍትታት ዘሎ እዩ። ትወሃቡ ዲኹም? ከመይ እዋ፣ ኢኹም? እዋ። ከምኡ ኣብ ኣውደ ዓመት ክኸውን ከሎ። እሺ። እሞ ክንሪኦ ዶ እዘን ጊፍቲ? ራይ። እሺ። ኣብዚሕኩሞ ኣብዚ ብሲ። ኣይ፣ ኖ፣ ኖ፣ ኣይበዝሐን። እምባ፣ መገርም እዩ። Thank you፣ ሚኪ ሓፍተይ። ጸገም የለን። ትፈትውያ ከዓ ትኾኒ። I hope። Thank you። ጨና። ዝፈትዋ ጨና ኢኻ ከማን ኣምፂኣ። ብሓቂ? ብሓቂ። ኦ፣ ጽቡቕ። ማራ እየ ዝፈትዋ። Thank you። ጸገም የለን። ፈለገይ ከ ኣብ ሓዳር እሞ ኣብ ናብራ ሓዳር ከመይ ረኺብክዮ ኣውደ ዓመት? ሓዳር ጥዑም እዩ፣ እንታይ ደኣ? ምንባርካ ደይተርፈካስ ሓዳር ጥዑም። ኣውደ ዓመት ከብክሉ። እወ፣ ኣውደ ዓመት ከዓ ኣነ እኮ ሓቂ ዘረባ ስኮፕሊ ኮንኩን ነይረ። ስድራ እየ ነይረ። ኣውደ ዓመት ከዓ ጽቡቅ እየ ዝሕልፎ ነይረ ኩሉ ግዜ። ኣውደ ዓመት ከዓ ደስ ዝብለኒ እዩ። ወላ ካብ ንእሽተይ ኣብ ኣውደ ዓመት ተቋናኒንካ ገለ ምስ ፋሚሊኻ ኩሉ ነገር ማራ እዩ ደስ ዝብለኒ። ጽቡቅ። ወላ ኣብ ግዜ ንእስነትካ ከመይ ተሕልፍዮ ነይርኪ ፋሲካ? እወ፣ ጽቡቅ እየ ዝሕልፎ። ዝበዝሐ ከዓ ኣብ ሸው ኣውደ ዓመት ኣብ ሸው ገለ እየ ዝሕልፎ። ኣብ ሸው። እወ፣ ሸው ገብረ ናይ ኣውደ ዓመታት ማለት እዩ። በዚ ኣጋጣሚ እዚ ከዓ ኣብ ምንታይ ኣብ ምንታይ ኢኺ እሞ ትሳተፊ? ኣብ ሞዴሊንግ ኣለኺ? ኣብ ተዋስኦ ኣሎ? ተዋስኦ ኣለኹ። በቃ። ከመይ እሞ ናይ ሞዴሊንግ ስፔሻል ሕጂ ድማ ምስ ሓዳር ከመይ ይከዋወነልኪ እቲ ግዜ? ደሓን እዩ፣ ብጣዕሚ ጽቡቅ። ኩሉ ግዜ ነብስኻ ከም ዝገበርካዮ እንድዩ ክብለካ ከለኹ፣ ሕጅስ ክገብሮ እየ እንድሕር ዳ ኢልካ፣ ኩሉ ነገር ትገብሮ ኢኻ። ንሕና ከዓ ጌና ቤቢ ስለ ደየምፀና ደለናስ ኣነ ጽቡቅ እየ ዘለኹ። ኣይሸገረን። ኣየሸግረንን እዩ። ኩሉ ነገር ስራሕ ገዛይ ገይረ፣ ኩሉ ዝግብኦ ንሰብኣየይ ገይረ ኣብ ስራሕ ይኸይድ ማለት እዩ። መምህር ወጊ ይጎድል ድዩ? ተጉድል ድያ? ሙሉእ ዘይጉድል እዩ። ምኽንያቱ እቲ፣ እንታይ እዩ እዚ ኣሎ እንድዩ እቲ ሾው ሕጂ ኣብ ኣውደ ዓመት ስለ ዝካየድ፣ ግን ብዕድል ኣጋጣሚ ምሸት እዩ ዝካየድ። ኦኬ። ብዙሓት እዩ ሞዴል ኣብዚኣ ሰለብሬት ዝሰርሖ። ጌርኩም እወ፣ ኣብ ግዜ ኣውደ ዓመት ኣብ ዝኾነሉ እዋንሲ ብምሸት ስለ ዝኾነ በሊዕኻ ሰቲኻ ኩሉ ቀራሪባ ኩሉ ስታይ ኮይኑ ሓንሳብ እውን ኣነ እውን ንኸይድ እየ ናብኡ። ከምዚ ስለ ዝኾነሲ ጸገም የብሉን እምበር እንድሕር ከይዳ ደኣ ናብታ ስኮብለይ ክምለስ ዘይከውን። ኣዎ። ክልክላ ኸዓ። ምስ ግዜ ስለ ዝጠዓዓም እዩ እምበር። እሺ፣ ኣውደ ዓመት ከ ብዓይኒ ቁጠባ ከመይ ትርእይዎ? ኣውደ ዓመት ብዓይኒ ቁጠባ እንታይ እዩ? ሕጂ፣ ቁጠባ ክንብል ከለና፣ ገፍሕ ክእል እንድዩ፣ ግን ብሕጽር ዝበለ ሰብ በቲ ዓቕሙ ነቲ ኣውደ ዓመት ክጽንብሎ ከሎ ብዓቕሙ በጊዕ ዘሎ በጊዕ፣ ደርሆ ዘሎ ደርሆ ብዓቕምኻ ክትጽንብሎ ከለኻ ኣውደ ዓመት ጥዑም እዩ። ሕጂ እንድሕር ቁጠባኻ ዝሃሲ ኮይኑ ግን፣ ንኣብነት ኣነ በጊዕ ከሎ ዓቕመይ ብዕራይ እንድሕር ዝሓርድ ኮይነ ወይ ብዕራይ ዝኾነ ምሽ ኣሎ፣ ግን ይሃሲ ማለት እዩ፣ ኣብ ቁጠባ ሃሲ። ስለዚ ኣውደ ዓመት ብዓይኒ ቁጠባ ሰብ በብቲ ዓቕሙ ጅቡኡ ፈሊጡ፣ ዓቕሙ ፈሊጡ ብኡ ከሕልፎ ከሎ ጽቡቕ እዩ። ሕጂ ኣብ ገለገለ ናይ ደቂ ኣንስትዮ ኣሎ እቲ ወጻኢታት ዝዓቢ ዝዕንብብ ዘሎ። ሕጂ ኣነ ከም ሰብ ብዙሕ ዘይባህልና እዩ፣ ዋላ እውን ብዙሕ እውን፣ ክተርፍ ዘለዎ ኢለ ይሓስብ። ብናተይ ኣተሓሳስባ እንታይ እዩ? ኣዎ። ንኣብነት ኣሎ ብዙሕ ልዕሊ ዓቐን ናይ ቁኖ ዶ፣ ናይ ንቃሾ ዶ፣ ናይ ጽፍሪ ዶ፣ ናይ ገለ መለ ዶ ሓንቲ ጓል ኣንስተይሲ ኣብ ኣውደ ዓመትሲ 2000 ከማን ኣይኣኽላን። ኩሉ እንተገይራ። ሕጂ ክበዝሕ የብሉን ማለት እዩ። እሺ። ስለዚ በባ እንድሕር ኣለዋ ከዓ ትግበር፣ ግን ሓፈሻዊ እቲ ዘይካልቸርና ዝበሃል ክዓቢ የብሉን። እቲ ናህና ኣገባብ ኣውደ ዓመት ናይ ካልቸር ናይ ባህልና ኣለና፣ ከመይ ጌርና ነሕልፎ። ንዕኡ ክንስዕቦ ብኡ ተኸቲልና እንተኸድና ግን ጸገም ዘለዎ ኮይኑ ይስምዓኒ። እሺ። ሓቁ ድዩ ፈለግ? ገንዘብ ብብዝሒ ተውፅእ ዲኺ ኣብ ኣውደ ዓመት? እወ፣ ኣነ እኮ ደሓን ኣብቲ ናይ ሾው ስለ ዘለኹሲ፣ ብዙሕ ደሓን ነውፀሉ ነገር ኣሎ። እወ። ክብለካ ከለኹሲ፣ ግን ደሓን ኣብቲ ሾው ትገብሮ መቆነኒኻ፣ ገለ ናይ ሜክኣፕካ፣ ናይ ጽፍርኻ ገለ ስለ ዝህቡኻ ንሶም፣ ኣምሲልካ ኣብ ገዛኻ ትሕልፍ ማለት እዩ። ኦኬ። ንኹሉ ሙሉ ኾነላ። ንኹሉ ሙሉ ንኹሉ ሙሉ። ኾነለይ። እወ። እሺ፣ ጽቡቕ። ሾው ተዘይብለይ ከዓ ሰብኣይ ንፍዕ ይገብረለይ እዩ ዝደለኹዎ። ኣሰይ። እሺ፣ ምስዚ ኣውደ ዓመት ኣተሓሒዝና ከዓ ኣብ ግዜ ኣውደ ዓመት ምስኡ ዝኸውን ስራሓት ከ ትሰርሑ ዶ? እወ፣ ንሰርሕ ኢና። ዋላ ኣነ እውን ሕጂ ሰራሕናን እምበር ሾው ዳርጋ ዝበዝሕ እዋን ወግሒ ሾው ዝብል ኣሎ። ደረፍቲ ጌርና ምስ ቻነል ተኣሳሲርና ማለት እዩ። ኣውደ ዓመት መጽእ ኣብ ዝኾነ ልደት ይኹን ሓድሽ ዓመት ዋላ ፋሲካ ኣብ ዝኾነ ንሰርሕ ነርና ኢና። ሕጂ ቁሩብ እቲ ናይ ሸዋት ነገር ብዙሕ እቲ ወጻኢታቱን ኣታዊታቱን ቁሩብ ኣምባላንስ ምስ ኮነ ግን ቁሩብ ገዲፍናዮ ኣለና ኣብዚ ሰዓት እዚ። ኮሜዲ ግን ሰሪሕና ኣለና ናይ ኣውደ ዓመት። ሕጂ ናይቲ ሓሳብ ናይታ ኮሜዲ እውን ክነግረኪ እንታይ እዩ ዝብል። እሺ። ነቲ ኢኮኖሚ ካብ ሓተትኪ ነቲ ኢኮኖሚስ ከመይ ጌርካስ ክጎድል ረዲዩስ ክኸውን ይኽእል እንድዩ። ሰብሲ ግድን ኣይኮነን ብስጋ፣ ስጋ ስለ ዝበላዕኻ ኣፋ ስጋ ኢልካ ዋላ ኣፋ ሽሮ እውን ክትብል ትኽእል ኢኻ። ሽሮ በሊዕኻ። ትከኣል ድያ? ምኽንያቱ ኣነ ከምኡ እቲ ሰብሲ ከም ዘእመናዮ፣ ነብስና እውን ከም ዘእመናዮ። እወ። ንባዕሉ እቶም ናይ ጾም መግብታትና ከምዚ ትሑት ጌርና ኢና ንሪኦም። ሽሮ፣ ሓምሊ፣ ዓደስ፣ ገለመለ እዚኦም ግን ቪታሚን ዘለዎም እዮም። ንጥዕናኻ እውን ጽቡቓት እዮም። በንጻሩ ከዓ ስጋ፣ ውፅኢት ጸባ፣ ኩሉ እቲ ጠስሚ ገለመለ እዚኦም ከዓ ንጥዕናኻ እንተበዚሑ ማለት እዩ ከዓ ጎዳእቲ እዮም። ስለዚ ስለምንታይ ኢና ነቶም ናይ ጾም መግቢ ከም ትሑታት ንሪኦም፣ ነቶም ናይ ስጋ ጸባን ውፅኢት ጸባን ከዓ ከም ልዑላት ንሪኦም? ሕጂ ስጋሲ ካብ እንታይ እቲ ኮሜዲስ ከምኡ ሓሳቡ ነይሩ ማለት እዩ። እወ። ካብ ድሕሪ ኣውደ ዓመት ስእነትሲ ኣውደ ዓመት ብሕልፈት ገለ ኢና ንብል በዓል መንክር ከምኡ ሰሪሕናዮ ኣለና። ኣይተሰርሐ። ተሰሪሓ ኣላ ሕጂ ሕጂ። ዝርግሓ ኣላ፣ ኣብዚ ኣውደ ዓመት ተዘርጊሓ ኣላ ማለት እዩ። እወ። ስለዚ ከም ዝመስል ሰብሲ በብዓቕሙ እምበር በጊዕ ዶ ገለ መለ እወ። ማለት እቲ ምግፋሕሲ ክተርፍ ደልዩ ኣነ ከም ሰብ ናተይ እምነት እዩ እዚ። ሓቅኻ። በለካ። እቲ መግብና ከዓኒ ከነስተባህለሉ ኣለና። እዚ ቬጂታርያን ምዃንሲ ጸገም የብሉን። በላዕቲ ስጋ ጥራሕ ሓይልና ብስጋ ምዃን ተተሓሳስባና ክጎድል ኣለዎ። ጸቕጢ ደም፣ ብዝሒ ደም ገለ መለ ኢኻ ተጥሪ። እዚኣ ትርዳእኒ። ክንፍትና ኢና ካብ ሕጂ። ፈለገይ ከዓ ካብ ኩሉ ንስኺ ሞዴሊንግ፣ እዚ ሸዋት ገለስ ቀንዲ ኣብ ኣውደ ዓመት ገለ ኢኺ ትሰርሒ። ከመይ ክትሰርሒ እስከ? ኣብ ተዋስኦ ኸ ተነጢፍኪ ትፈልጢ ዶ? ኣብ ግዜ ኣውደ ዓመት ማለት እዩ። እወ፣ እንታይ እስከ ሚኮ ሓፍተይ፣ እዚ ናይ ሸዋት ገለ ኩሉ ግዜ ኣብ ኣውደ ዓመት ኣብ ዝኾነ በዓል ወላ ሃገራዊ በዓላት ገለ የርኢ እየ ሾው ማለት እዩ፣ ወላ ይገይሽ ገለ። እቲ ናይ ከም ዝበልኩ ከዓ ኣቐዲመ እውን ገሊፀልኪ ነይረ፣ ብዛዕባ ናይ ስራሕ ገዛ ርዳእኪ ንዓኺ ጓል ኮይንካ ማለት እዩ፣ ናይ ደገ መፂእ ክትሰርሕ ተመሊስካ ኣብ ገዛ ኩሉ ነገር ናባኻ እዩ ገለ። እወ። ደሓን እዩ ብጣዕሚ ማሲ ከም የከዋውነ እዩ ኩሉ ነገር። እሺ ዶ? እወ፣ እዚ ወላ ናይ ፊልሚ ዝበዝሐ ምስ በዓል ቤተይ እየ ዝሰርሕ፣ ምስ ወጊሑ ማለት እዩ። እወ። ኣብ ገዛና ሰሪሕና ገለ ኢና ኩሉ ነገር ንወስደሎም፣ ባዕለይ እየ ዝገብረሎም ማለት እዩ። ናትና ስራሕ እንድሕር ደኣ ኮይኑ ኣብ ገዛይ ሰሪሐ ይወስደሎም። እሺ። ናብ ዝኾነ ነገር ማለት እዩ። ኣብ ዝኾነ ሾው ገለ ከም ዝብለኪ ደረፍቲ ናይ ከምኡታት ከዓ ኣለና። ብሓንሳብ ኢና ነሕልፎ። ብሓንሳብ ኢኹም። ዝበዝሐ ህይወትናስ ብሓንሳብ እዩ በቃ። ኣሰይ፣ ጽቡቕ። ወላ ኣብ ስራሕ ብሓንሳብ ስለ ዘለናስ። እወ፣ ጽቡቕ። ካብ ተዓዘብቲ ኸ ብብዝሒ ዝተፈትወት ወይ ከዓ ብዙሕ ዘስሓቐት ኮሜዲ ኸ እንታይ ኣላ? እዚኣ ዝሓቶ እኳ ዳርጋ ነቲ ተዓዛባይ እንዲኻ ትገድፈሉ። ምኽንያቱ ንሕናስ ነቲ ስራሕ ሕፅረት ተዘይኮይኑ ተዓዛባይ ኦዲየንስ ክሕጎስ ኢልና ኢና ንሰርሓሉ። ስሕቕ፣ ክሕጎስ ክምሰጥ ከምኡ ኢና ንሰርሖ። ግን ኣሎ ብዙሕ እናሰርሕና ሕጂ ኮሜዲታት እቲ ሰብ ባዕሉ ስታይ ዝብለካ ኣሎ። በዚ ናይ ሓፂር ክንጅምር ወርቀይ ምለስለይ ትብል ሰሪሕና ኣለና። ኣብዚ ቅድሚ ሰለስተ ሰሙን ገለ ተዘርግሐት እያ። ኦኬ። ፈትዮማ እቲ ሰብ ሕጂ ባዕሉ እዩ ዝነግረካ ባዕሉ ተፈትይዋ። ሕጂ መንክር እዩ ደመይ ምለስለይ ዝብላ ደም ለጊስላሲ ዓርኩ ነይራሲ ኦ እዩ፣ ኦ ኔጌቲቭ እዩ ደሙ። ኦኬ። ኣይርከብን እዩ ኦ ኔጌቲቭ። ሕጂ መንክር ኦ ኔጌቲቭ ኣሎ፣ እታ ኣፍቃሪቱ ከዓ ኦ ኔጌቲቭ ጸኒሕዋ። ድሓር ደም ለጊስላ ሓውያ። ምስ ሓወየት ምስ ጠዓማ ጓል ናብ ካልእ ኸይዳ። ኦኬ። ሕጂ ደመይ ምለስለይ እዩ ዝብላ። ደምካ ደኣ እሞ ከመይ ገይሮም ወስዱ? ባዕልኺ ትፈልጢ ደመይ፣ ተን ደመይ ፈሊኹም ኣዋ። ይኸሳይ፣ ፈሊኹም ተን ደመይ ካብ ደማ ኣውፅዎን ሽዑ ክትመውት እያ እዩ ዝብል። ድሓር ኣብ ቤት ፍርዲ ኸይድ ገለ መለ፣ ዋ፣ ደም ምልጋስ ባህልና እዩ እሞ፣ ሕማም እሞ ንሳ ኸዓ ደም ክልግሰልካ እያ። ከምዚታት እያ። ወርቀይ ምለስለይ ከዓ ምስኡ እዩ። እታ ወርቂ ከዓ፣ ካይተመርዓዋ ከሎስ ወርቂ ሸሊምዋ። ምስ ሸለማ እታ ጓል ከዓ ወርቃ ምስ ሓዘት ነደይ ሸልመለይ ኣባ ትብሎ። ነደይ ሸልመለይ ወርቃ ሸይጣቶ የብላን ወርቂ ኢላ። ክምርዓዋ ኢሉ እሱ ከዓ ነዲኣ ሸሊምዋ ንሓማተይ ኢሉ። ድሓር ጨገራቶ። ገዲፋቶ ኸይዳ ንሳ ከዓ። ተን ወርቀይ ከዓ ወርቀይ ምለስለይ። ምለስለይ። ሕጂ እዚአ ሕጂ ጽቡቕ ዶ ረኺቡ ካብቲ እዎ፣ ግብረ መልሲ ናይቲ እዎ፣ ሰብ? ፈትዮሞ ሰብ። ወርቀይ ምለስለይ፣ ደመይ ምለስለይ፣ እዚኣ ሕጂ ሰብ ፈትይዋ። እሺ፣ ጽቡቕ። ተዋስኦ ድማ ስክሪፕት ሽምድዱ ኢኹም ምሽ ዶ? እዎ። ሕጂ ሽምደዳን ፓፓጋሎን ከመይ ትሪኣ እዚኣ? እዋ፣ ሕጂ እንታይ እዩ እዚ እቲ ፓፓጋሎ ክተርፍ ዘለዎ እንድዩ ብልክዕ በቲ ዓይነት ኣሰራርሓ። ሕጂ ሰብ ንምቁጣብ ግዜ ወይ ከዓ ኢሉ ዘምፅኦ እዩ። ግዜስ ካብ ከተፅንዕ ትሬኒንግ ገለ ክትገብር ሲ ምፅእ ትብሊ ይህበኪ፣ ኣነ በዚ ኮይነ ህበኪ፣ ንስኺ ከዓ ፓፓጋሎ ዳይሬክት ትሰርሒ ማለት እዩ። ግን ጌጋ እዩ ብሓፈሻ። ፓፓጋሎ ዝበሃል ክተርፍ ዘለዎ እዩ። ንሕና ሕጂ ናይ ገጠር ስለ ንሰርሕ ግዜ ኣለና። ሒዝናዮም ስለ ንወፍር ፓፓጋሎ ጌርና ኣየስርሖምን እየ። ግዜ የሎን። ግዜ የለዎም። ኣብዚ ከተማ እንተኮይኑ ግን ናብቲ ሓደ ኸዱ፣ ናብቲ ሓደ ኸዱ፣ ግዜ የብሎም፣ ግዜ ስለ ዘይብሎም ከዓ ባቃ ስብ ኢሎም ተእትዎም። ስለዚ ሸምዲድካ ክትመፅእ እቲ ካራክተር መን ምዃንካ ተላቢስካዮ ክትመፅእ ፓፓጋሎ ክትሰርሖ ባዕሉ እዩ ዝነግረካ እቲ ቪድዮ። ምክንያቱ እቲ ካራክተር ፈሊጥዎ ሸምዲድዎ ከምቲ እቲ ካራክተር ኮይኑ መፂኡ እዩ ዝዋሳእ ዘሎ። ፓፓጋሎ ከዓ ከም ነብሱ ኮይኑ እዩ ዝዋሳእ ዘሎ። ስለዚ እቲ ፍልልይ ሸምዲድካ ክትመፅእ ካራክተር ለቢስካ ንሳ እታ ዝበለፀት። እታ ዝበለፀት። እዎ፣ እሺ። ፓፓጋሎ ከማን ክተርፍ ኣለዎ ጠቕላላ። ምሽ ዶ? እሺ። ኦዲየንስ ከዓ መታን ፅቡቅ ክርእዩ ሲ። ኣረይ፣ ናብ ፈለገ ከዓ ክንከይድ። ፈለግሲ፣ ኣብ ተዋስኦን ኣብ ሞዴሊን እያ ትሳተፍ ዘላ። እዋ። ሕጂ ምስ ሓዳር ከመይ ትሪኦ እዚ ጥበብ፣ ስነ ጥበብ ናይ ሞዴሊንግ ብፍላይ ድማ ምስ ሓዳርሲ ከመይ ትሪኦ እስኻ? ሕጂ ደሓን እዩ፣ እቲ ሓዳር ንዓና ፍኹስ እንዲልና ዘሎ ብዙሕ ማለት ቆልዑ ክመፁ ኣለዎም፣ ክትስድር ኣለካ ገለታት ሽዑ እዩ ዝኸብድ። ኣብኡ እዩ ዝኸብድ። ኣብዚ ሕጂ ግን፣ ዋላ እቲ ሓዳር ተሃለወ ሲ ብዙሕ ኣይጫረተካን እዩ። ብገዛ ዝውጥጠካ ሲ ብዙሕ ኣይኮነን። ኣሎ እንዲ እቲ ናይ ስራሕ ገዛ ንፍዕቲ እያ ከዓ ኣብ ቅድማ ደኣ ኮይኑ እምበር ዋላ እንተስእል ኣለዋ ሲ ብለይቲ ሰሪሓ ገለ መለ ተዳልያ እያ ትኸይድ። ሕጂ እቲ ናይ ሞዴሊንግ ከዓ ፅቡቅ ይሕግዞ እዩ ነቲ ኣርቲስት እንዲኻ። እዋ። ሞዴል ኮንካ ከዓ መይስካ ከዓ ተዋሳኣይ ክትከውን ገለ ከዓ ሓገዝ ኣለዎ። ንባዕሉ ነቲ ሞዴልን እቲ ድራማ ይሕግዘካ እዩ። ኮንፊደንስ ከም ትጥሪ እዩ ዝገብረካ፣ ኮንፊደንስ ከም ትገብር ገብረካ። ኣብ ሞዴል ሰብ ተኣኪቡ ሽዑ ተዋሳኣይ ተኾንካ ሲ ኣይፀግመካን እዩ። ኮንፊደንስ ተጥሪ። እዎ። እቲ ሞዴል ከዓ ነቲ ድራማ ብምንታይ ይሕግዞ? ነብስኻ ተልዕል ኢኻ፣ ኣመጋግባኻ ገለ መለ ፊት ኮንካ ትመፅእ ኣለኻ ናብ ድራማ ማለት እዩ። ስለዚ ፅቡቅ እዩ። እሺ፣ ፈለገይ ከ እንታይ ክትፈትውዮ ቀንዲ? ኣብ ተዋስኦ ድዩ ወላ ሞዴሊንግ? ደሓን እየ፣ ኩሉ ፈትየ እየ። ማዕረ ማዕረ። ሓንቲ ምረፂ ተትበሃል? እወ፣ ሓንቲ ምረፂ ተዝበሃል ደኣ ኣነ ሞዴል እየ ዝፈቱ። ካብ መጀመርታ ዋላ ካብ ንእሽተይ ሕልሚ ከም ሰብ ማለት እዩ፣ ሕልምኻ ድሌታትካ ኣሎ እንድዩ፣ ከምዚ ክኸውን እየ። ሕጂ ብሰዓት እዚ እኮ ብዙሕ ባይታ ኣይትረክብን ኢኻ። ካልኣይ ነገር ኩሉ ነገር እቲ ዋላ እቲ ብፍላይ ኣብዚ ዓዲ ማለት እዩ፣ ኣብ ኤርትራ ሕጂ ሕጂ ቁሩብ ለውጢ ይመጽእ ኣሎ እምበር ኣብ ናይ ሞዴል ብዙሕ ክስታይ የብሉን። ወላ ብህዝብና፣ ወላ ብተቐባልነት፣ ወላ ካብ ፋሚሊ ጀሚርካ ካብ ገዛይ ማለት እዩ። ጓልሲ እንታይ እያ ከምዚ ኢላ ሞዴል፣ በቃ ካልእ ነገር እዩ ንዕኦም። ጽቡቕ ነገር ኣይኮነን። ብጽቡቕ ድርእዮ ዓይኒ ሰብ ውሑድ ኣፍልጦ ዘለዎ፣ ጽቡቕ ገይሩ ዝፈልጥ ሰብ፣ ብደቂቕ ነገር ዝፈልጦ፣ ጽቡቕ ገይሩ ክርድኦ ይኽእል እዩ። እምበር ወላ ካብ ህዝቢ ጀሚርካ እንታይ ከምዚ ትሰርሒ፣ እንታይ ከምዚ ዓይነት ኣከዳድና ተኸዲንኪ ክትሰርሒ ገለ ዝብለካ ሰብ ኣሎ። ኣነ ከም ፈለግ ግን ብጣዕሚ እየ ሞዴል ዝፈቱ። ልዕሊ ተዋስኦ፣ ተዋስኦሲ ከም ካልኣይ ደረጃ እዩ ንዓይ። ካልኣይ ነገር ከዓ ምስ ሰብኣይ ከዓ ብኸምኡ ስለ ዝተላለና ካብ መጀመርታ ንዕኡ ክሕጉስ ኢለ ዝኣተኽዎ ነገራት እምበር ኣነ ብዙሕ ኣብ ሞዴሊንግ ኣብ ሞዴል እየ ዝነጥፍ ማለት እዩ። ዝበዝሐስ ደስ ዝብለኒ ወላ ኣብ ውሽጠይ ዝእዝዘንስ። ጽቡቕ። እሺ፣ ዘይትፈትዎ ድርሰት ከ ወሲድኩም ትፈልጡ ዶ? ሕጂ ኣነ እኳ ባዕለይ እንተ ደሪሰ ባዕለይ ዳይሬክት ገብሮ ካባይ ናባይ እዩ። ኩሉ ስራሕ። ኩሉ ካባይ ናባይ እዩ። ብዙሕ ኣብ ካልእ እውን ኣይሰርሕን እየ። ዋላ እቲ ዳይሬክቲንግ ናይ ካልእ ፊልምታት እውን ውሑድ እየ ዝገብር። ቁሩብ ኣብ ክሊባት ይሓይሽ። ሕጂ ዘይፈትዎሲ ናትካ ክሳብ ዝኾነ ከዓ ተወዲየንስ ይክፈትዎ ክጸልኦ እምበር ኣነ ፈትዎ እየ። ምናልባት ፈለግ ግን ኣብ ካራክተር ክህባ ከለኹ ግድን ከምኡ ከጋጥማ ክእል ባዕላ ከዓ ትምልሶ። ኣሎ ድዩ? ደሓን ብዙሕ የለን። ኩሉስ ደስ ዝብለኒ ኢና። እሺ። ስነ ጥበብ ብዓብዩ ኣብዚ ገዛ ኣትዩ እንድዩ። ኣሉታውን ኣወንታውን ወገኑ እስከ ብምንታይ ምገለጽኩሞ? ኦኬ። ሕራይ። ሕጂ እንታይ እዩ? ስነ ጥበብ ብኣወንታ ዶ ክንጅምር? ብኣወንታ ክንጅምር። ኣወንታ ሕራይ። ደሓን ብኣወንታ። ኣውደ ዓመት እንዲኻ? ጥዑም ክንጅምር ኣቐዲምና። ጽቡቕ፣ ሕራይ። ሕጂ እቲ ኣወንታ እንታይ እዩ? ሓደ ናይ ህዝቢ ኢኻ ትኸውን። ኩሉ ህዝብስ ይፈትወካ። ብፍላይ ኣካይዳኻ ኩሉ ነገራት በቲ ቁኑዕ መንገዲ ብፍላይ ትኸይድ ተኾንካ ሞዴል ኢኻ መይትካ ከለኻ ዘይትመውት። ኣብርሃም ኣፈወርቂሲ መይቱ እዩ ግን ኣይመውትን። እዚ እቲ ኣርት ዝበሃል። የማነ ባርያ ዋላ ነብሱ እዩ ዝመውት፣ ስጉ እዩ ዝመውት እምበር መንፈሱ ምሳና ኣሎ። ክሳብ ክንድዚ እዩ ኣርት ማለት እዩ። ኣርት ብጣዕሚ ግን ንስኻ ኣብ ከምኡ ደረጃ ከዓ ክትበጽሕ ኣለካ። ደረጃኻ ስውስኖ እዩ። ጅምር ኣቢልክ እስኺ ንዕ ድራማ ስርሒ ኢለክስ ኣርቲስት እየ ገለመለ ክበሃል ኣይከኣልን እዩ። ክትከይድ ኣለካ። ነዊሕ፣ በቲ ሞያኻሲ ንህዝቢ ኣዕጋቢ ዝኾነ ኣብ ዓይኒ ህዝብን ኣብ ልቢ ህዝብን ክትኣቱ ክትክእል ኣለካ። ከምዚ እንተኾንካ፣ ፍቱው እንተኾንካ ኣወንታ ብጣዕሚ ገንዘብ ትርጉም የብሉን። እቲ ህዝቢ ገንዘብካ እዩ። እቲ ዝደለኻዮ ነገር ካብቲ ህዝቢ ትስእኖን ኢኻ። ብዓብዩ ዋላ ተጸጊምካ እውን ኩሉ እዩ ሓጋዚኻ ዝኸውን። ፍሉጥ ስለ ዝኾንካ ኣብ ዝኾነ ከይድካ ዋላ ገንዘብ ተሸጊርካ እውን ብዙሕ ነገር ኩሉ ሓጋዚ ናይ ህዝቢ ትሪኦ ኣለኻ። ተሸጊርካስ ከመይ ገይሩ ሰብ ብዙሕ ነገር እዩ ዝተሓጋገዘካ። እዚ እቲ ኣወንታ እዩ ማለት እዩ። ብዙሕ ኣወንትኡ በቃ ኣይትጋየሽን ኢኻ ኣብ ዝኾነ ከይድካ። ናይ ኣርት ኣወንታ ደኣ እሞ ቆልዑ እንዳጎዩ ይቕበሉኻ፣ ንዓ ንሰኣል ምሳኻ ኣብሉኻ፣ ኣብ ነፍሲ ወከፍ ገዛ ኣለኻ። እዚ እቲ ኣወንታስ ብዙሕ እዩ። ጽቡቕ። ኣብ ኣሉታ ክንከይድ፣ ኣሉታ እታ ቀዳመይቲ ናጽነትካ ምሻጥ እያ። ናጽነት የብልካን፣ ሰብ ኢኻ ምሽ? ግን ከምቲ ኩሉ ሰብ ናጽነት የብልካን፣ ሕጊ ኣሎ፣ ባዕሉ ሕጊ ኣሎ። እቲ ስነ ጥበባዊ ሲ፣ ናይ ኤርትራ ስነ ጥበባዊ ሲ፣ በቲ ካልቸር፣ በቲ ባህሊ ናይቲ ሃገር ብኡ እንድሕር ዘይከይድ ኮይኑ፣ ኦድየንስካሲ እንታይ ይገብረካ መስለክ? ባዕሉ እዩ ይገንሓካ፣ ዋላ ባዕሉ እዩ ኸዓ ዝሰቕለካ፣ ከም ባንዴራ ባዕሉ ሰቕለካ፣ ባዕሉ ኸዓ የውርደካ። ብሓይልኻ ዝበሃል የለን። ወይ ዋላ ንፍዕቲ ተዋሳኢት ተኾንክ ስኺ ወይ ኣነ ንፉዕ ደራሳይ ተኾይነ፣ እንድሕር ስነ ምግባር ናተይ ከዓ ዜሮ ኮይኑ፣ ዜሮ ኢኻ። ኣይሰርሕን እቲ ንፉዕ እቲ ስራሓትካ ብዙሕ ኣይሰርሕን። ንኹሉ ጠቓሊሉ፣ ኣጣሚሩ፣ ዲሲፕሊንን እቲ ሞያኻን እቲ ፍርያትካን ተወሃሂዱ ግን ጽቡቕ እንተኾይኑ ብጽቡቕ ትግለጽ። ሕጂ እታ ኣሉታ እታ ቀንዲ፣ ሓደ ናጽነት የብልካን። ካልኣይ ኣብ ኣታዊታት ናይ ገንዘብ ውሕድ ዝበለ እዩ። እዚ እውን ከም ኣሉታዊ ንብሎ ውሕድ እዩ። ከምቲ ንሰርሖ ኣይንኽፈልን ኢና። ከምቲ ስምና ኣይኮነን። ምስላ እውን ተመሲሉሉ እዩ። ስነ ጥበባዊሲ፣ ድራሩ ማይ ስሙ ሰማይ ኢሎም። ሕጂ እዚ ሓቂ ማለት እዩ። ሕጂ እቲ ዘሎ ኣሰራርሓሲ ዘዕግብ ኣይኮነን ነዚ ኣርቲስት ናህና ማለት እዩ። እዚ ተኣሉታዊ ናይ እንታይ ዝበሃል እዩ፣ ናይ ስነ ጥበብ ውፅኢት እዩ። ካልእ ካብ ትፈትዎ ነገራት እውን ንምንዛዓካ እዩ ኣሉታዊ ናይ ስነ ጥበብ። ንፉዕ ተምሃራይ እንተ ኔርካ ሕማቕ ይቕይረካ እዩ። ንፉዕ ሸቃጣይ እንተ ኔርካ፣ ክንደይ ሸቃጦ ዝነበሩ ክህብትሙ ዝኽእሉ ኣብታ ስነ ጥበብ መፂኦም ዝደኸዩ ኣለዉ። ኦኬ። ይምንዛዓካ እዩ። ካብ ሓደ ሞያ፣ ካብቲ ትፈትዎ ሞያ፣ ትፈትዎ እኳ ዘይኮንካ ስነ ጥበብ እንዲኻ ፈቲኻ መፂኻ ዘለኻ፣ ካብ ሓደ ናይ ኢንካም ትረኽበሉ ስራሕ መንዚዑ ናብ ስነ ጥበብ ትኣቱ እሞ፣ ስነ ጥበብ ከዓ ኣታዊታቱ ትሑት ኮይኑ ዝጸንሓካ። ስለዚ እዚ እቲ ኣሉታዊ ይምንዝዒ ማለት እዩ። እሺ። ካልእ ኣብ ጉዳይ ሓዳር እዩ። ወረን ወዲ ወረን ዝበሃል፣ እዚ ከዓ ኣሉታዊ ሳዕቤን ኣለዎ። ኣነ ምሳኺ ንኣብነት እስኺ፣ ዋላ ብስራሕ ሻሂ ሰተ እንተልየ ኮይነ፣ ዋ፣ ምስ ሓንቲ ጓል ሻሂ ሰተ ዘለዎ ግሑ ይበሃል። ሕሜታን ወረን፣ እዚ ከዓ ነቲ ኣርቲስት ክስታይ ከሊእዎ ዘሎ እዩ፣ እፎይታ ከሊእዎ ዘሎ እዩ። ክሰቲ ዋላ ኣይክእልን እዩ ኣርቲስት። ሰብ እኮ ክሰቲ ኣለዎ፣ ግን በቃ ናጻ ኮይኑ ሲ ኣብ ደስ ዝበሎ ክሰቲ ይክእልን እዩ። እቲ ናጽነት ምሕዳግ ዝበልናዮ። ስለዚ እዚ ሳዕቤን ኣለዎ። ኣብ ሓዳርካ እፈታትነካ እዩ። እሺ። ጓል ተኾይና ምስ ኩስቶ ትኸይድ ኣላ፣ ዋላ ኣብ ስራሕ ኮላ። እቲ ወረ ሽዑ እንታይ ይገብር? ሓቂ መሲሉ ይመጽእ። ወዲ ተኾይኑ እውን ከምኡ። እዚ ተኣሉታዊ ነገራት እዩ ማለት እዩ። ያው፣ ከምዚ ክትዝርዝሮ ዝጸናሕካሲ፣ ሓንሳብ ኣብቲ ሜድያ ተተራኢኻ ብዙሕ ሓላፍነት እዩ ዘሎ። ሕጂ ምስቲ ረብሓታት ከኣ ከነወዳድሮ ተኾይንናሲ፣ እቲ ረብሓ ዶ ይበልጽ ወላ እቲ ሓላፍነት ትወስዶ? ኦኬ፣ ኖ፣ ሕጂ ከም ስነ ጥበብ ኣነ ሕጂ መሪጸ እየ እንድየ፣ ዋላ ድኳን ከፊትክለይ በዚ ስነ ጥበብ እዩ ንዓይ፣ ብገንዘብ ዋላ ኣየርብሓኒ፣ እቲ ብህዝቢ፣ ናተይ ክፍሊትሲ ናይቲ ህዝቢ፣ በቃ፣ ህዝቢ፣ ዋእ፣ ጽቡቕ ስራሕ ሰሪሕኻ፣ ስራሕትካ ቀጽሎ ኢሉ መን ኮንካ እዩ ከምኡ ኢሉ ከተባብዓካ? እቲ ዝህበካ ክብሪ፣ ክብሪ ኣለዎ ስነ ጥበብ፣ የኽብረካ እዩ። ሕጂ እዚ ኣውንታዊ ክብሪ፣ ዲግኒቲ፣ ብዙሕ ነገራት ኣለዉ ዝጥቀሱ ዝህበካ ስነ ጥበብ። ስለዚ ረብሕኡ ይበልጽ ካብቲ ኣሉታዊ። እቲ ኣሉታዊ እውን ኣሉታዊ ነገር ንኻይትኸዶ፣ መስተ ንኻይትሰቲ፣ ንኻይትሰክር፣ ብዙሕ ነገር፣ ካብዚ እውን የትርፈካ እዩ። ምኽንያቱ ናይ ህዝቢ ስለ ዝኾንካ፣ ኣብ ኩሉ ሰብ ከዓ ህዝቢ ስለ ዘሎ፣ ንህዝቢ ሕማቕ ዝገብር እንተጌርካ፣ ንዓኻ ከዓ ተመሊሳ ትቐልደካ እታ ተግባርካ። ስለዚ ተቖጢብካ ንኽትከይድ፣ ፖዘቲቭ መንገዲ ንኽትከይድ እውን ይሕግዘካ እዩ እቲ ስነ ጥበብ። ኣብነት ክትሰቲ ክትሰክርሲ ኣይትኽእልን ኢኻ። እንድሕር ከይድካ ከዓኒ ህዝቢ ከውርደካ እዩ። ስለዚ ንህዝቢ ካይተጉሂ ክትብል ንስኻ ሓጎስካ እውን ምሻጥ ኣሎ ማለት እዩ። ኣዎ፣ ብዙሕ ሓላፍነት እዩ ዘሎ። ሓላፍነት ኣሎ። ብፍሉይ ሽልማት ሃብ ተትበሃል ካብ ተዋስኦ ናይ ሃገርና ንመን ምሃብካ? ወይ ኦኬ። ብፍሉይ ተድንቖ? ሓፈሻዊ ማለት ዘድንቖ። ኦኬ። ንኹሉ ሰብ በብክሳዩ ተድንቖ እንዲኻ፣ ግን ሕጂ ዝምስጠካ ተዋስኦ ኣሎ። በቃ ደሓን ሓደ ስለ ዝበልኪ ኩሉ ክሽለም ዝግብኦ እዩ። ሓርኮትኮት ኢሉ ስነ ጥበባዊ ከብዱ ከይመልአ ነቲ ስነ ጥበብ ተወፍዩ ዝሰርሕ ዘሎ ስነ ጥበባዊ ኩሉ ከዓ ክብሪ ግብኦ። ሽልማት እውን ግብኦ ማለት እዩ። ግን ኣማን ሓሚድ ባድሻ ምሸለምክዎ። ከም ተዋሳኣይን ከም ዳይሬክተርን ኮይንካ፣ ከም ዳይሬክተር ኮይንካ? ኦኬ፣ ከም ዳይሬክተር ከዓ ሕጂ ሞዴል ናይ ሃገርና ማለት እንድዩ። ኣማን ሕጂ ሓደ ካብቶም ሞዴላት እዩ። መተካእታ ዘይብሉ ሰብ እዩ። ባድሻ። ባድሻ። ሓንቲ ስራሕ ሰሪሕና ምስኡ ኩሉ ኣሰራርሕኡ፣ ካይድኡ፣ ኩሉ በቃ። ዋላ መሳርሕተይ እውን ከምኡ እየን፣ ግን ብሃገር ደረጃ ስለ ዝበልክኒ እየ ከምኡ ዝብለኪ ዘለኹ ማለት እዩ። ስለዚ ኣማን ባድሻ ዋላ ኣነስ ከምኡ እውን ይደልየ እየ። በቃ እንኳይ ኣብ ኤርትራስ ዋላ ኣብ ሆሊውድ ክሽለም ደልየ እየ። ከምኡ ስለ ዘየለ እምበር፣ ከም ዝብሎ ዘለኹ እውን ብሃገር ደረጃ ዝሽልም ሓደ ኤርውድ ዝበሃል ትካል ተዝህልወና እውን ጽቡቕ እዩ ነይሩ። ክሽለም ሰብ በቲ ዓቕሙ ሓያል ዝኾነ ቅድሚት ክወፅእ፣ ሕማቕ ዝኾነ ድሕሪት ክተርፍ ግድን እዩ። ነቲ ስራሕ እውን መባራትዖ ነይሩ። ግን ከምኡ የለን መለክዒ። ኣነ በዛ ናተይ መለክዒ ንኣማን ባድሻ ይህቦ ማለት እዩ። ዳይሬክተር ከዓ ካብ ዘለዉ እንተኾይኑ ንፉዓት እንድዮም፣ ብዙሕ ዳይሬክተራት ኣለዉ። ካብ ዘለዉ ንወዲ ኻዳ፣ ወዲ ኻዳስ ነዚ ሃገር ሱር ኮይንዋ ዘሎ፣ ከም ሱር ሒዙ ሱር ኮይኑስ እታ ቆጽሊ ከተዕንብብ ዓንቢባ ከዓ ክትፈሪ ኣብ ስነ ጥበብ መምህር ወዲ ኻዳ እዩ። እዚ ኩሉ ዝፈሪ ዘሎ ሰብ ወዲ ኻዳ እዩ። ኣነ ኣጋጣሚ ኣይተምሃርኩን ምስኡ፣ ግን በቃ እዚ ኩሉ ምሳና ዝሰርሑ ተዋሳእቲ ዘለዉ እዞም ንኣሽቱ በሊ ዋላ ናይ ቀደም ዓበይቲ ንኩሎም ዘፍረዮም መን እዩ? ወዲ ኻዳ እዩ። ስለዚ ዳይሬክተር ወዲ ኻዳ፣ ካብ ዝሞቱ ከዓ ኣማን ባድሻ። ካብ ሞዴል ንዓይ ከዓኒ ኢሳያስ ጸጋይ ነይሩ፣ ነብሱ መሓሮ ማለት እዩ። እሺ። ኤሪ ክላሲክ። ኤሪ ክላሲክ።